ሰላም ኩልኹም ተኸታተልቲ ሬድዮ ኤረና፣ ከመይ ትቕንዩ? ዝሓለፈ ሰሙን ልክዕ ከም ሎም መዓልቲ ምስ ኣቦ ወንበር ባይቶ ይኣክል ሕቡራት መንግስታት ኣሜሪካ ኣቶ ልኡል ዘውደን ሓላፊ ዝምድናታትን ተሓላቕነትን እቲ ባይቶ ዝኾነ ኣቶ ተስፋሂወት ኪዳንን ኣብ ዝገበርክዎ ቀዳማይ ክፋል ቃለ መጠይቕ ኣብ መፋርቕ ወርሒ ታሕሳስ 2019 36 ወከልቲ ከተማታት ባይቶ ይኣክል ሕቡራት መንግስታት ኣሜሪካ ኣብ ዳላስ ቴክሳስ ተኣኪቦም ዓንዲ ሕጊ ባይሎ ፍኖተ ካርታ ሮድማፕ ከም ዘጽደቑን ምስኡ ዝሰዓበ ዝርዝራትን ኣቕሪበልኩም ነይረ። ንሎሚ ድማ ካልኣይን መወዳእታን ክፋል ናይቲ ቃለ መጠይቕ ክትከታተሉ ብኽብሪ ዕድመኩም። እዚ ድምፂ ራድዮ ኤረና እዩ። ነዚ ዘሎ ዲክታተርያዊ ስርዓት ብዲሞክራሲያዊ ስርዓት ክትትክእዎ ፕላን ጌርኩም ኣለኹም። ከመይ ጌርካ እዩ እሞ ብዘይ ሓደ ፖለቲካዊ ስነ ሓሳብ ክምከት ክብዳህ? ሓቂ ድዩ እዚ ዝበሃል ዘሎ? እስከ ተስፋ ህይወት ሓግዘና። እንታይ መስለኪ ሓረጉ? እቲ ባይዘወይ ሕቶ ኣዝዩ ኣገዳሲ እዩ። እንታይ ኢና ንብል ዘለና መስለኪ? ዋላ እኳ እዚ ህዝባዊ ምንቅስቃስ እዚ ውድብ ኣይኹን፣ እቲ ሓደ ውድብ ንሓደ ስርዓት ንምውዳቕ ወይ ከዓ ንሓደ ስርዓት ንምቅላስ ዝጥቀመሉ መንገድታት ብምሉእ ግን ይጥቀመሎም እዩ ዘሎ። ሕጂ ከም ዝበልክዮ እቲ ትኹላዊ ቅርፂ ናይ ምሕደራ ወይ ከዓ መርሕነት ኣቐሚጡ ኣሎ። ዲሞክራሲያዊ ስርዓት ክትከል ኣለዎ ኢሉ ሓሲቡ ኣሎ። እቲ ስርዓት ክሳዕ ዝወድቕ ከዓ ቃልስና ክንቅፅል ኣለና ኢሉ ኣሎ። ሕጂ እቲ ካብ ሓደ ውድብ፣ ካብ ሓደ ቅድሚ ሕጂ ንፈልጦ ዝነበርና ናይ ውድባዊ ኣካይዳ ወይ ከዓ ሓደ ውድብ ዝገብሮ ዝተፈለየ ነገር እንታይ እዩ? ሕጂ እቲ ቃልሲ ኣክንዲ ከምቲ ልኡል ዝበሎ ዝተወሰኑ ንሓንቲ ውድብ ፕሌጅ ዝገበሩ ሰባት ወይ ከዓ ኣባላት ዝኾኑ ንሓደ ስነ ሓሳብ ተሰማምዑ ሰባት ጥራሕ ዝዓይዎ፣ እቲ ስራሕ ህዝቢ ይዕየዮ ኢና ንብል ዘለና ሕጂ። ህዝቢ ነቲ እቲ ስራሕ ይቀበሎ፣ ይዕየዮ፣ ንሱ ብዝመረፆ መንገዲ ከዓ ይግበሮ። ሕጂ ናብዚ ክንመፅእ ዝገበረና ቀንዲ ምክንያት ከዓ ርዱእ ክኾን ኣለዎ። ክሳዕ ሕጂ ሲ ስርዓት ኢሳያስ 30 ዓመት ንህዝቢ ኤርትራ ክጭቁን ከሎ፣ ጎኒ ጎኒ ከዓ 34 ውድባት ከዓ ነይረን እየን። ስማዊ ንኣሽቱ፣ ገሊአን ዓበይቲ፣ ገሊአን ኣብ ድሓን ስራሕ፣ ገሊአን ከዓ ከምኡ ከፊላዊ ዝተፈላለየ መዐቀኒ ክንቦ ይከኣል እዩ። ግን ውድባት ነይረን እየን። ሕጂ ንሱ ኣተባባዒ ውፅኢት ኣየምፀን። ህዝቢ እውን ተቐቢለዮ ኣለኹ፣ ስዒበዮ እየ ኢሉ ብተግባር ኣየርኣየን። ስለዚ እታ ንሕና ሕጂ ድሕሪ እዚ ናይ ይኣክል ምንቅስቃስ ዝወሰድናዮ ምርጫ እንታይ እያ? ህዝቢ ነቲ ቃልሲ ባዕሉ ይረከቦ። ንሱ ብዝመረፆ መንገዲ ከዓ ነቲ ስርዓት ከውድቆ ኣለዎ። ሕጂ ነዚኣ ብዘይካ ህዝባዊ ፖለቲካዊ ምንቅስቃስ ካልእ ስም ክተጠምቕ ኣይትኽእልን ኢኻ። ብሓቂ ከዓ ህዝባዊ ኮይና ብቐጥታ ካብቲ ኣብ ከተማታት ዘሎ ህዝቢ ድምፂ ሓሳብ እናተወስደ እቲ ቃልሲ ይግበር ስለ ዘሎ ውድብ ኢልና ክንፅውዖ ይከኣልን እዩ። ግን እቲ ሓደ ውድብ ንሓደ ስርዓት ንምውዳቕ ዝጥቀመሉ ኩሉ ዓይነት ከይዲ ግን ዳርጋ ኣብ ምስ መስርሕ እንዳተወልደ ስፍርኡ እንዳሓዘ ይመፅእ ኣሎ። ሓደ ይሓይሽ ትብሎ ንኩሉ እቲ ህዝቢ ዘሰማምዕ ፖለቲካዊ ስነ ሓሳብ እውን ኣብ መገዲ እንዳተረኣየ መፅኡ ኣብ መጨረሻ ከዓ እቲ ህዝቢ ከምቲ ዝበልናዮ ህዝባውነት ከየጥፈአ እቲ ህዝቢ ባዕሉ እዚ ይሕሸኒ እንተ ኢሉ ምርጫ ናይቲ ህዝቢ ንምግባር እቲ ምንቅስቃስ ድሉው ማለት እዩ። ኣብ መወዳእታ እንታይ ኢና ክንብላ ንኽእል? እቲ ህዝቢ ንምውሳን ዕድል ተዋሂብዎ ኣሎ። ሕጂ እቲ ህዝቢ ነቲ ቃልሲ ንሱ ብዝመረፆ መንገዲ ክሕዞ ዕድል ተዋሂብዎ ኣሎ። ከምዚ ትሪኦ ዘለኻ መራሕቲ ንምምራፅ ይኹን ሮድማፕ ንምቕማጥ ይኹን ወይ ከዓ ዝኾነ ዓይነት መልክዕ ናይቲ ጉዕዞ ባዕሉ እቲ ህዝቢ ብቐጥታ እዩ ዝውስን ዘሎ። ኣብ ሓደ ፖለቲካ ውድብ ዘለዉ ናይ ፖለቲካ ኢሊት ኣይኮኑ ዝውስኖ ዘለዉ፣ እቲ ህዝቢ ባዕሉ ድምፁ ይህብ ኣሎ። ስለዚ ብኸምዚ ገለ ፍልልይ ከም ዘለዎ ክንወስዶ ይከኣል እዩ፣ ክንስእሎ ይከኣል እዩ። ኣብኣ ሓንቲ ካልእ ተወሳኺ መብርሂ እመላለሰኩም ኣለኹ፣ ይተሓዙለይ። ንኸነብርህ ኢለ እየ ድመላለሰኩም ዘለኹ እሞ እስከ ገለ ተመክሮ ናይ ካልኦት ሃገራት ብፍላይ ምስ ከባቢና ምስ ናህና ማሕበረ ቁጠባዊ ኩነታት ዝመሳሰል ሃገራት ዘለወን እሞ ዘይወዳድባ እዚ ከምዚ ናትኩም ዝተዓወተ እንተልዩ ከም ኣብነት ክትጠቕሱለይ። ልኡል ኣለኻ ዲኻ? ኣለኹ፣ ኣለኹ ሓረጉ። ሕጂ ሲምፕሊ ናይ ጎረባብትና ሃገራት ዘሎ ተመክሮ እውን ክንወስዶ ንኽእል ኢና። ንኣብነት ናይ ሱዳን እንድሕር ርኢና ሲ እቲ ስርዓት ብህዝባዊ ምንቅስቃስ እዩ ተዓብዩ ወይ ከዓ ተኣልዩ ዘሎ። ንክንደይ ዓመታት ኣብ ርእሲኦም ዝፀንሐ ስርዓት፣ እቲ ምኽንያት ዋላ ናይ ባኒ ወይ ናይ መሻረፍ ኢሎም ይጥቀስዎ እምበር እቲ ቀንዲ ምኽንያቱ እቲ ፖለቲካዊ፣ ዘይቁርዒ ፖለቲካዊ ኩነታት ኣብቲ ሃገር ስለ ዝነበረ እዩ ናብኡ ኣብፂሕዎ። እቲ ሃገር ከዓ ኣብ ዝደቐቐ ናይ ፖለቲካዊ ናይ ቁጠባዊ ኩነታት ወዲቕዋ። ካብኡ ተበጊሶም ከዓ ህዝቢ ሆ ምስ በለ እዩ ስርዓት እዚ ክእለ ገይርዎ ዘሎ። ካልኦት ናይዘን ኣዕራብ ሃገራት ከባቢና ዘለዋ እውን ተመሳሳሊ ነገር ኣብታ ናይ ዝነበረሉ ሱዳን ኩነታት ኢና ግን ንርኢ። ማሕበራት እየን ነይረን፣ ዝተፈላለየ ሞያውያን ማሕበራት እየን ከምቲ ዘለና ሓበሬታ። እዚ ኣብነት ምስዚ ናይ ኤርትራ ልክዕ በዚ ንስኹም ትኸድዎ ዘለኹም ሞዴል እየ ደልየ ዘለኹ ኣነ ኣቶ ልኡል። ዋላ እተን ማሕበራት ይንበራ እምበር እተን ማሕበራት እውን ነቲ ህዝቢ ብምልዕዓል፣ ነቲ ህዝቢ ብምውዳብ፣ ነቲ ህዝቢ ክስታይ ብምባል ናብ ሰልፍን ናብ ክስታይን ብምውፃእ እንድየን ነቲ ስርዓት ኣቢለንኦ። ኣብ መወዳእታ ከዓ እተን ማሕበራት ከምዚ ትርእዮ ተሰናኢበንን ተቢለንን ኣብቲ ናይ መሰጋገሪ ኩነታት መንግስቲ ዝሰግራሉ ኩነታት ኢና ንርኢ ዘለና። ሕጂ ንሕና እውን ከም ምንቅስቃስ እንታይ ኢና ንብሎ ዘለና? ህዝባዊ ምንቅስቃስ ኮይኑ እቲ ህዝቢ ምልዕዓል እዩ ዝሰርሕ ዘሎ። እቲ ጥርናፈ ዝኸይድ ዘሎ ከዓ ልክዕ ፖለቲካዊ ጥርናፈ እዩ። እዚ ፖለቲካዊ ጥርናፈ እዚ ከዓ ለውጢ ንምምፃእ ዝኸይድ ዘሎ ፖለቲካዊ ጥርናፈ እዩ። ሕጂ ዝቀላቐሉ ወስታታት ኣለዉ ብውሽጢ ዓዲ ክትሪኦም ከለካ። ፍቐዱ ኣብ ደገ ዘለና ህዝቢ ከዓ ኩሉ እዚ ናይ ይኣክል ምንቅስቃሳት ተመሳሳሊ ዓይነት ሓሳብ ዘለዎ እዩ። ስለዚ እዞም ኩሎም ምልዕዓላት እዚኦም ተወሃሂዶም ነቲ ክንከዶ ንደሊ ዘለና ቃልሲ ናብ ዓወት ንምብፃሕ ክንጥርንፎም ኣለና ብዝብል መስርሕ ኢና ንኸዶ ዘለና። ተመሳሳሊ ነገር እውን ናይ ኢትዮጵያ ክንወስድ ንኽእል ኢና። ኣብ ኢትዮጵያ ሕጂ ኣብቲ ውሽጢ መንግስቲ ብዝፀንሑ ናይ ለውጢ ሓይሊ ዝበሃሉ፣ ኣብ ደገ ብዝፀንሑ ናይ ዲሞክራሲ ኣድቮኬተርስ ብዝተፈጠረ ስምምዕን ካልእ ተወሰኽቲ ሓይልታት እውን ክነብርዎም ይኽእሉ እዮም። ብኡ መሰረት እቲ ኣብ ኢትዮጵያ መፂኡ ዝበሃል ለውጢ መፂኡ ዘሎ። ስለዚ ንሕና እውን ከም ህዝቢ ካብዚኣቶም ንፍለየሉ ኩነታት የብልና። ኣብ ሃገርና ዘሎ ስርዓት ንምእላይ ኣብ ውሽጢ ዘለናን ኣብ ደገ ዘለናን ብሕብረት ክንሰርሕ እንድሕር ደኣ ክኢልና እቲ ንደልዮ ዘለና ለውጢ ክንረጋግፆ ከም ንኽእል ኣሚንና ኢና ንኸይድ ዘለና። ሓረጉ። ኣራይ፣ ካልእ ኣሎ ድዩ? ምናልባሽ ተስፋ ህይወት ያ። ውስኾ። ምናልባሽ ኣብዚ ሓደ ነገር እንታይ ምስትውዓል የድሊ መስለካ ሓረጉ፣ ቃልሲ ኩሉ ግዜ ፈጠራ እዩ። ማለት ክሪኤቲቪቲ የድልዮ እዩ። ትማሊ ኣብ ዝሓለፈ እዋን ዝነበረ ተመክሮ ናይ ቃልሲ ዝነበረ እንዳተደጋጋመ ክኸይድ ኣለዎ ማለት ኣይኮነን። ንሕና ንእዋንና ምስ ኩነታትና ዝሰማማዕ ዝዓለምናዮ ዕላማ ከዓ ኣብ ዓወት ከብቅዓልና ዝኽእል መንገዲ ክንክተል ግቡእ እዩ፣ ፅቡቅ ይስማዓኒ ማለት እዩ። ስለዚ ኣብዚ ሕጂ እዋን ኣነ እንታይ እዩ ዝረኣየኒ፣ ዳርጋ ምስ ኣብ ካልእ ዓዲ ዝተገብረ ሓደ ህዝባዊ ምንቅስቃስ፣ ኣብ ካልእ ዓዲ ዝተፈተነ ነገር ጥራሕ ክነሰማምዖ ዘይኮነ፣ ንሕና ንኩነታትና ዝመስል መንገዲ እንታይ ክንገብር ንኽእል ኢልና እውን ናይ ባዕልና ሓደ መንገዲ፣ ሓደ ቅርፂ፣ ሓደ ስታይል ክንሕዝ እውን ግቡእ ኮይኑ ይስማዓኒ። ሕጂ ናብቲ ናይ ዓድና ኩነታት እንተ ደኣ ተመሊስኪ፣ ኣቐዲማ እውን ንእሽተይ ክጠቕሳ ፈቲነ ነይረ። ንሕናሲ ብኩሉ ኢና ተወፂዕና። ሕጂ እቲ ኤርትራዊ ዲሞክራሲያዊ ምልማድ ኣይነበሮን። ድሕሪ እቲ ናይ ናፅነት ኩነታት ህግደፍ ኣብ ስልጣን መፀ፣ ድሕሪኡ እቲ ናይ ተቃውሞ ዝበሃል ባይታ ህዝቢ ሓቒፉ ንህዝቢ ብልክዕ ነቲ ዓማፅ ስርዓት ክፈልጥ ገይሩ ናብ ዓወት ክበፅሕ ኣይከኣለን። ሕጂ ኣብ ከምዚ ወቕቲ ምናልባሽ ህዝበይ ውድበይ እንተኢልና ሽግር ክህልዎ ይኽእል ድዩ? ነቲ ህዝቢ ሲ ውድብ ንገብረሉና፣ ነቲ ህዝቢ ባዕሉ ዋና ክኸውን ኣብቲ ውድብ ኮይንካ ክዕዮ ዝግብኦ ፖለቲካዊ ስራሕ ንሱ ባዕሉ ክርከቦ። ምክንያቱ እንተ ደኣ ነቲ ዝነበረ ባይታ ናይ ውድባትን ቃልስን ዘይኣሚንዎ እሞ ዘይተሓዊስዎ ናብ ዓወት ከብቅዖ ዘይክኢሉ፣ እቲ ህዝቢ እንታይ እዩ ዝደሊ ዘሎ? እቲ ህዝቢ ሲ እንታይ ክገብር ደሊ ኣሎ? እንታይ እንተገይሩ እዩ ከዝዓግብ ዝብል ሕቶ፣ እታ ሓንቲ ከም መልሲ ንሕጂ ኣብዚ ሕጂ ዘለናዮ ደረጃ ናይ ቃልሲ ወሲድናዮ ዘለና እንታይ እዩ? ህዝቢ ነቲ ቃልሲ ባዕሉ ይረከቦ እዩ። ስለዚ ብቐጥታ መራሕቲ ይመርፅ፣ ብቐጥታ ንስነ ሓሳብ የድምፅ፣ ብቐጥታ ንዝመረፆ መንገዲ እዚ ሕሸኒ ይብል። ኣብ መወዳእታ ከዓ ተኣማሚኑ ክኸይድ ጀሚሩ ኣሎ። ኣዝዩ ሰፊሕ እዩ፣ ክተመሓድሮ፣ ክትቆፃፀሮ፣ ክትጠምሮ ይኸብድ እዩ። ግን ካብ እቲ ቃልሲ ዘብቅዕ ወይ ከዓ እቲ ቃልሲ ካብ ዋና ሲኢኑ ዝተርፍ ብከምዚ እቲ ህዝቢ ንዕኡ ዝኾንዎ መራሕቲ እናፍረየ፣ ንዕኡ ዝኾንዎ ባይታ ቃልሲ እናኣጣጥሐ እንተ ደኣ ከይዱ፣ ነዚ ንሓልሞ ዘለና ነገር ንምውቃዕ ተኽእሎታት ኣሎ እዩ። ምናልባሽ ኣብ ጎረቤትና ዓዲ ብልክዕ ንዕኡ ዝመስል ዘይክንረክብ ይከኣል እዩ። ንዝመፅእ ታሪክ ግን ኣብ ዓድና ዝተፈተነ ሓደ ናይ ቃልሲ መንገዲ ኮይኑ ከዓ ክቕመጥ ይኽእል እዩ። የቐንየለይ። ሓራይ፣ ግዜ ስለ ዘይረኸብኩ ከንብቦ ኣይከኣልኩን እምበር፣ ዝፀሓፉለይ ሰባት እውን ነይሮም። እንታይ ይብሉ ከም ዘለዉ ብልክዕ ዳሕራይ ክምለሶ እየ። ግን ምስዚ ጀሚርኩሞ ዘለኹም መንገዲ ዘይሰማምዑ ሰባት ኣለዉ መስለኒ። ምናልባሽ እንታይ ይብሉ ከም ዘለዉ ብንፁር ስለ ዘይተረዳእኒ ካልእ ግዜ ከቕርቦ ክፍትን እየ። ወይ ትፈልጥዎ ነገር ተልዩ እውን ቻሌንጅ ክንገብሮ ንኽእል ኢና። ነዚ ከምዚ ሕቶ ትብልዎ ተልዩ እውን ዕድል ክበኩም እየ። ምስዛ ርእስቲ እዚኣ ብዝተኣሳሰር። ኣቐዲምኪ ኣልዒልክያ ነርኪ፣ ትኹላዊ ወይ ጋድማዊ ዝብል እንታይ ሽሙ። ሕጂ እዚ ህዝባዊ ገለገለ እንታይ ኢሎም ይጠቕስዎ እዮም። እዚ ህዝባዊ ምንቅስቃስ እዚ ህዝባዊ እዩ። ስለዚ እቲ ትኹላዊ ዝበሃል ኣመራርሓን ትኹላዊ ዝበሃል ኣቃውማን ክህልዎ ኣይግብኦን እዩ። ከም ዘለዎ እንተን ከተማታት ብከተመአን ኒውትራል ኮይኖም ቀይሞን ምስተን ከባቢአን ዘለዋ ወይ ኣብ ጥቃአን ዘለዋ ከተማታት ጥራሕ እንዳተወሃሃዳ ክገብሮ ዝኽእላ ሰላማዊ ሰልፊ ድዩ ዋላ ካልእ ብሓባር ክገብሮ ዝኽእላ ነገር ክገብራ ኣለወን እምበር፣ ናብ ትኹላዊ መልክዑ እንድሕር ኣምፂእኻዮ ናብ ውድብ ገፁ ይሰጋገር ስለ ዘሎ ነቲ ቃልሲ ሓጋዚ ኣይኮነን ዝብል ርእይቶ ብሰፊሑ ይጋዋሕ ነይሩ እዩ። ምናልባት ሓረጉ እውን ኣብ ሬድዮ ዘዘራረብክዮም ሰባት ነይሮም እዮም። ሕጂ እንታይ ኢና ንብል ዘለና ንሕና? ኣብዚ ሕጂ እተን ከተማታት እቲ ጋድማዊ ከም ዘለዎ ህልው እዩ። እቲ ጋድማዊ እቲ ብሓንሳብ ኮይነን ክገብሮ ዝኽእላ ወይ ከዓ ብከባቢ ከተማታት ተጠርኒፈን ክገብሮ ዝኽእላ ነገር ኣብተን ናይ ከተማታት ኢንዲፐንደንስ ወይ ከዓ ነፃነት ዝምርኮስ እዩ። ስለዚ ንዕኡ ዝዓግት ነገር ኣይኮነን። እተን ከተማታት ብምሉአን ኣብ ሓደ ተጠርኒፈን እቲ ዓቕመን ኣወሃሂደን ነዚ ንብሎ ዘለና ዕላማ ክሃርማ እንድሕር ኮይነን ግን ሓደ ማእከልነት ክህልወን ኣለዎ። እሱ እቲ ማእከልነት ከዓ ብስምምዕ ናይተን ከተማታት ዝቆመ እዚ ባይቶ ኢልና ንጠቕሶ ዘለና ማለት እዩ። ከም ኣብነት እዚ ሒዝናዮ ዘለና ናይ ባይቶ ሕቡራት መንግስታት ኣሜሪካ። ስለዚ እዚ ባይቶ እዚ እተን ተጠርኒፈን ዘለዋን ካልኦት ዘይተጠርነፋን እንዳጎስጎሰን ናብቲ ጥርናፈ እውን እንዳምፀን ነቲ ህዝቢ እውን እንዳነቃቅሐን እቲ ዘለዎ ዓቕሚ ወሃሂዱ ናብ ሓደ ዕላማ ንክበፅሕን እቲ ሒዝናዮ ዘለና ሽቶ ናብ መፈፀምትኡ ንክበፅሕን ንምግባር እዩ እቲ ቃልሲ ዘሎ። ምናልባት እዘን ከተማታት እዚአን ከዓ ከምቲ ተስፋ ህይወት እውን ክገልፆ ዝፈተነ እቲ መሪሕነት ብኣኣተን እዩ ዝቀውም። ንኣብነት እዘን 36 ንብለን ዘለና ከተማታት ተኣኪበን መሪሕነተን ይመርፃ፣ ተኣኪበን ከዓ ሕገን የፅድቃ፣ ተኣኪበን ከዓ ክወርድ እንድሕር ኣለዎ እቲ መሪሕነት እውን ናይ ምውራድ ስልጣን ዘለወን እየን ማለት እዩ። ስለዚ እቲ ህዝቢ በቶም ወከልቱ ቢሉ እቲ ከተግብሮ ዝደሊ ነገር እንዳተግበረ ብሓባር ከዓ እቲ ዓቕሙ እንዳወሃሃደ ዝቃለሰሉ ዘሎ ኩነታት ኢና ንፈጥር ዘለና። ሕግን እቲ መርሓ ጎደናን ፀዲቑ ኣሎ። ነፍሲ ወከፍ ከተማ እውን ነናተን ሕጊ ኣፅዲቐን ነይረን እንድየን። ሕጂ ንብሙልአን እተን ኣብ ትሕቲ እቲ ባይቶ ዝተጠርነፋ ከተማታት ብሓደ ሕጊ ድየን ክኸዳ ወይ እተን ከተማ ነናተን ውሽጣዊ ሕግታት ክገብራ ናፅነት ህበን እዩ? እዚ ሕጂ ኣፅዲቕኩሞ ዘለኹም ባይሎው ኦር መርሓ ጎደና? ኣያ፣ ተንኪዩ ሓረጉ። እተን ከተማታት ሕጂ እተን ገሊአን ኣቐዲመን ዝተመስረታ ህዝባዊ ምንቅስቃሳት ቅድሚ እዚ ናይ ባይቶ ዝነበራ ህዝባዊ ምንቅስቃሳት እውን ስለ ዝኾና ናተን ዝኾነ ሕጊ ኣለወን እዩ፣ ዝፀንሐ ሕጊ ኣለወን እዩ። እተን ካልኦት ድሒረን ዝተመስረታ እውን ተመሳሳሊ ናይ ከተመአን ሕጊ ከፅድቓ ነፃ ወይ ከዓ ፍቱሕ እዩ ማለት እዩ። ሕጂ እንታይ ኢና ንገብር ዘለና? ሓደ እቲ ቆይሙ ዘሎ ሕጊ ናይዚ ባይቶ እውን ካብቲ ናይ ከተማታት ሕጊ ኣዝዩ ዝተፈለየ ኣይኮነን። እተን ከተማታት ከዓ ኣቃውመአንን እቲ ሕገንን ምስዚ ናይ ባይቶ ብዝሰማማዕ መገዲ ኢንኮርፖሬት እንዳገበራ ወይ እንዳመሳሰላ ዝኸዳሉ ኩነታት እዩ ዘሎ። ተስፋ ህይወት ቅፅላ ትኽእል ኢኻ። ዌል፣ ኣይ ቲንክ ፅቡቅ ኣቐሚጥካዮ ኣለኻ ልኡል። ባይሎ እቲ ሕጊ ናይቲ ባይቶ ነቲ ጥርናፈ ናይቲ ባይቶ ጥራሕ እዩ ከመሓድር ዘለዎ። ከምቲ ኣብ ዲሲ እንኮለና ዝበልናዮ እተን ከተማታት ኣውቶኖመስ እየን፣ ናይ ባዕለን ሙሉእ ህልውና ስብእና ኣለወን። ኣብ ውሽጠን ከዓ ሕጊ ናይ ባዕለን ውሽጣዊ ሕጊ ኣለወን። ንዕኡ ዲክቴት ኣይገብርን እዩ። ብደረጃ እቲ ባይቶ ንዘሎ ቅርፂ ግን ንኩላትና ክጠቕመና ዘለዎ እቲ ናይቲ ባይቶ ባይሎ ወይ ከዓ ሕጊ እዩ። ስለዚ ከምታ ዝበልካያ ብዙሕ ዝውስኽ ነገር የብላን። ስለዚ እተን ከተማታት ናተን ባይሎው ኣለወን። እዚ ሕጂ ኣብ ዳላስ ዝፀደቐ ነቲ ባይቶ ነቲ ላዕለዋይ ኣካል ዘመሓዳድር ሕጊ እዩ፣ ግን ምስቲ መሰረታዊ ናይ ከተማታት ድሌት ዝጋጭ ኣይኮነን። ኣብ ድብል ክፀንቋ ያ፣ ፅቡቅ ኣለኺ። ትኽክል፣ ትኽክል። ኣራይ ከም ሰግራይና በሉ። መብዛሕትኡ ግዜ ብዛዕባ ኣብ ሕጊ ወይ ከምዚ ሮድ ማፕ ገለ ክዝረብ ከሎ ብዙሕ ዘካትዕ ዘባእስ እውን የብሉን። መብዛሕትኡ ዩኒቨርሳል ዝኾኑ ብዙሓት ሕግታት ኣለዉ ናይ ሰብ፣ ዋላ ህዝባዊ ግንባር ተሪኢኻዮ፣ ዋላ ህግደፍ ቻርተሩ ተሪኢኻዮ ብጣዕሚ ፅቡቅ እዩ። ሓደ ዕስሪት ካብቲ ፅሒፎሞ ዘለዉ እንተዝገብሩ እውን ሕማቅ ኣይምኾነን። ስለዚ እቲ ፀገም ኣብ ትግባረ እዩ ዘሎ። ሕጂ ትግባረ ሕጊ ወይ ትግባረ ናይዚ ሕጂ ተሓንፂፁ ዘሎ እንታይ ብድሆታት ከጋጥመኩም እዩ? እንታይ ተራእይኩም ካብቲ ኣኼባኹም? ቀፅል ተስፋ ህይወት። ያ፣ ወይ ደሓን ማዕረ ክንደይ ከ እሙናት ኢኹም ነዚ ኢልኩሞ ዘለኹም? እታ ሕቶ ምናልባት ሻሙ መሊሰ ከቕልላ ወይ ከብርሃ እንተኾይነ፣ እቲ ሕግታት ወይ እቲ ኣብ ወረቓቕቲ ወዲእኩሞ ዘለኹም ወይ ተዋዒልኩምሉ ዘለኹም ንዑ ከተተግብሩ ዓቕምን ብቕዓትን ኣለኩም ድዩ? እቲ ድሌት ኣሎ፣ 100 ካብ 100 ከነረጋግፅ ንኽእል ኢና። እቲ ዓቕሚን ብቕዓትን ከ ከመይ እዩ? ከመይ ገምጊምኩማ ነብስኹም? ተስፋ ህይወት። እታ ቀንዲ እንታይ መስለኪ ሕጂ ከምቲ ብተደጋጋሚ ንጠቕሳ ዘለና እዚኣ እውን ናብቲ ህዝቢ ትምለስ ሕቶ እያ። እቲ ህዝቢ ባዕሉ ክምልሳ ዘለዎ ሕቶ ካብቲ ህዝቢ ክትምለስ እንፅበያ ሕቶ እያ። ሕጂ እቲ ህዝቢ ግን ኣብዚ ሕጂ እዋን እንታይ ዓይነት መልክዕ ኣቃውማ ወይ ከዓ ከመይ ዓይነት ድልውነት ኣለዎ እንተ ደኣ ኢልና ኣብዚ ሕጂ እዋን እቲ ናትና ህዝቢ ምስ ህሉው ኩነታት ናይ ዓድና ቁጥዑ ኣብ ላዕሊ በፂሑ ነቲ ሃገር ድማ ከድሕን ቀፃልነት ሃገር ከረጋግፅ ዝወሰነ ይመስል ማለት እዩ። ካብ ዝኾነ እዋን ንላዕሊ ድልውነት ናይቲ ህዝቢ ሕጂ ሙሉእ ኣሎ ክንብል ንኽእል ኢና። ምስ ግዜ ድማ እንዳወሰኸ እንዳፀበቐ ክኸይድ እዩ። ስለዚ ሕጊ እዚ ተግባራዊ ክኸውን ድዩ ኣይከውንን እቲ ኣብቲ ከተማታት ዘሎ ህዝባዊ ምንቅስቃሳት ንሱ እዩ ብተግባር ሰሪሑ ምላሽ ክህብ። ክሳዕ ሕጂ ንሕና ርኢናዮ ክሳዕ ዘለና ግን ክሳዕ ሕጂ እውን ብውፅኢት ኣብቲ ውክልና ናይቲ ባይቶ ይኹን ኣብ ባይታ ተሰሪሑ ዘሎ ሓደ ሓደ ነገራት ክትዕቅኖ ከለኻ ህዝቢ ካብ ማንም ግዜ ንላዕሊ ሓደ ጠራፍ ሕጊ ንቃልሱ ገይሩ ንቃልሱ ኣብ መወዳእታ ከብፅሖ ተዳልዩ ከም ዘሎ ይረኣየካ እዩ። ብድሆታት ኣይህልውን እዮም ማለት ኣይኮነን። ብድሆታት ኣለዉ ብሓቂ ክከሓድ ዘይከኣል ኣብ ባይታ ብድሆ ኣሎ። ግን እቲ ዕላማ እንተ ደኣ ንፁር ኮይኑ እቲ ቃልሲ ከዓ እንተ ደኣ ክሳዕ መወዳእታ ተኸይዱ ኣብ ዓወት ክብፃሕ ተኽእሎ ኣሎ። ሕራይ፣ የቐንየለይ ኣቶ ተስፋ ህይወት። እሞ ኣቶ ልኡል፣ ጀሚርካያ ዝነበርካ ኣርእስቲ ነይራ። እቲ ባይቶ ብዙሕ ሓጎፅጎፅ ኣጋጢምዎ ኣብቲ ዝሓለፈ ውሑድ ዕድሚኡ። ሕጂ ብከመይ ኩነታት እዩ ዘሎ ባይቶ ሰሜን ኣሜሪካ? ነቶም ዘጋጥምዎ ዝፀንሑ ገልጠምጠም ኣለልይዎም፣ ፈቲሕዎም ዶ? ወይ ገና ኣብ መስርሕ ምፍታሕ እዩ ደሎ? ጀሚርካያ ኔርካ እሞ ክትቅጽላ። ብዛዕባ መብርሂ ሃበኒ ኣቶ ልኡል። ሕራይ ሓረጉ ሓፍተይ፣ ኣብቲ ዝሓለፈ ግዜ ከም ዝረኣኽዮ ብዙሕ ሓርጎጽጎጽ ነይሩ እዩ። ሕጂ እቶም ምኽንያታት ዝተፈላለዩ ክኾኑ ይኽእሉ እዮም። ግን ከኣ ነቲ ባይቶ ከም ሓድሽ ጀማሪ ካብ ዜሮ ዝብገስ፣ ካብ ስክራች ዝብገስ ብምንባሩ እውን ቁሩብ ከይጸለውዎ ኣይተረፉን እየ ዝብል ኣነ። ምኽንያቱ ብግስ ከይበለ እዩ እቲ ተጻብኦታት ቀልጢፉ መጺእዎ። ስለዚ ኣብ ከምኡ ክገብሮ ዝነበረ ነገራት ኣብ ምግባር፣ ንዓኣቶም ግብረ መልሲ ምሃብ፣ ኣብቲ ዝፍጠሩ ዝነበሩ ኩነታት ኣተኲሩ ኣብ ምስራሕ፣ ኣብ ከምዚኦም ዝበሉ ነገራት ሓያል ግዜያት ኣሕሊፉ እዩ። ሕጂ ግን እቲ መብዛሕትኡ ሰብ ተረድኦ መስለኒ፣ እቶም ተጻብኦ ኣብ ዝኾነ ግዜ እውን ኣየቋርጹን እዮም። ስቲል ሕጂ እውን ቀጸልቲ እዮም። ግን ከኣ ከምቲ ዝሓለፈ ኣብ ኣዝዩ ቻለንጂንግ ዝኾነ ነገር ዘእትዉ ኣይኮነን። ምኽንያቱ ሕጂ እቲ ሰብ ደልዲሉ፣ እቲ ኣብቲ ባይቶ ዘሎ እምነት እውን እንዳሰፍሐ ይመጽእ ኣሎ። እቲ ኣባል ባዕሉ እውን ነቲ ኣቐሚጥዎ ዘሎ ዕላማ ኮሚትድ ኮይኑ ክሰርሕ ቃል ዝኣተወሉ ኩነታት ብቐጻሊ እንዳተኣከበ እውን እንታይ ከጋጥም ይኽእል፣ ብኸመይ ከ ክብዳህ ይኽእል ኣብ ዝብሉ ነገራት ዝያዳ እንዳተዘራረበን ውህደቱ እንዳስጠመን ይኸይድ ስለ ዘሎ፣ እዞም ነገራት እዚኦም ኣብ ዝፈኾሰ ደረጅኦም እዮም በጺሖም ዘለዉ። ሕጂ ኩሉ ግዜ ቃልሲ ክንብል ከለና እቲ ፖዘቲቭ ጥራሕ ወይ ከኣ እቲ ኣወንታ ጥራሕ ክንጽበ ኣይንኽእልን ኢና። ብፍላይ ከኣ ኣንጻር እቲ ስርዓት ኢልና ንብገስ ስጋብ ዝሃለና፣ እቲ ስርዓት ብዘለዎ ዓቕሚ ነዚ ባይቶ እዚ ንኸፍርስ፣ ኣብ በብኸባቢኡ ንዝፍጠሩ ዘለዉ ጥርናፈታት እውን ንኽሃርም ኩሉ ዝከኣሎ ክገብር ምዃኑ ርዱእ ወሲድና ክንከይድ ኣለና። ካብኡ ሓሊፉ እውን ዋላ ኣብ ውልቀ ሰባት ይኹን ኣብቲ ነቲ ባይቶ ከንቀሳቕሱ ዝኽእሉ ፊገርስ፣ ካብ ናይ ምስሊ ምጥፋእ ጀሚሩ ስጋብ ናይ ህይወት ምጥፋእ እውን ክሰርሕ ከም ዝኽእል እሙን ጌርና ክንወስዶ ክንክእል ኣለና። እዚኣቶም ግን እቲ ህዝቢ ብግቡእ ኣለልይዎም ኣሎ ኢለ ይኣምን። ብፍላይ ከኣ ኣብቲ ባይቶ ተጠርኒፉ ዘሎ ኣካል። ሕጂ ከምቲ ቅድሚ ሕጂ ገጢሙና ዝነበረ መሰናኽላት፣ ሽዑ ንሽዑ ፈርከሽከሽ ክብል፣ ፋሕ ክብል፣ ተጠርኒፉ ንኸይቕጽል ምተገብኦ ነይሩ። ግን ከኣ እቲ ሰብ ባዕሉ ቆሪጹ፣ እቲ ህዝቢ ከምቲ ዝበልናዮ ቃልሱ ባዕሉ ተረኪብዎ ንብል ስጋብ ዝሃለና፣ ባዕሉ እቲ ህዝቢ ዲፈንድ ገይሩሉ። ንኣብነት ኣብ ሜድያ ብዙሕ ብሮድካስት ተገይሩ እዩ ኣንጻር እዚ ባይቶ። ካብቲ ሜድያ ዝውረ ወረታት፣ እቶም ወከልቲ ከተማታት ኣብቲ ከተማ ከይዶም ዝህብዎ ምስክርነት እዩ እቲ ዝዓበየ ቫልዩ ዘለዎ ነቲ ህዝቢ። ብኸምኡ እዩ ኸኣ ጸኒዑ ጸኒሑ፣ ብኸምኡ እዩ ኸኣ ነዚ ባይቶ ክድግፎ ክኢሉ፣ ብኸምኡ እዩ እውን ኣብዚ ሕጂ ዘለናዮ ደረጃ በጺሕና ዘለና። ስለዚ እቶም መሰናኽላት ዋላ ቀጸልቲ ይኹኑ፣ ብሕጂ ዝገጥሙና መሰናኽላት ግን ካብቲ ዝሓለፈ ዝቐለሉን ዝያዳ ኸኣ ናብ ዓወት ገጽና ንኸደሉን መገዲ እዩ ዘሎ ኢለ እየ ዝገልጾ። ሕራይ፣ የቐንየለይ ኣቶ ልኡል። እዚ ድምፂ ራድዮ ኤረና እዩ። ኣቶ ተስፋሂወት፣ እስከ ጉዳይ ብዙሕነት ሓደ ካብቲ እዚ ባይቶ ዝተሓመየሉ ስለ ዝኾነ ከመይ ኣሎ? እዚ ቃልሲ ክጅምር ከሎ ወይ ከዓ እዚ ህዝባዊ ጥርናፈ ክጅምር ከሎ ኣብቲ ሚድያታት እውን ከም ዝሰማዕናዮ ብብዙሕነት ነቲ ኤርትራዊ መልክዕ ኣየንፀባርቕን እዩ። ስለዚ ቅቡል ክኸውን ኣይክእልን እዩ ዝብል ሓያል ዝኾነ ካምፔን ወይ ከዓ ጎስጓስ ኣንፃሩ ተገይሩሉ ነይሩ እዩ። ሕጂ ኣብዚ እንታይ እዩ እቲ መሰረታዊ ሓቂ? ኣብ ዝሓለፈ ቃለ መጠይቕ እውን ጠቒስናዮ ነይርና። ንሕናሲ ኣብ ሓደ ሃገር ዘለና ህዝቢ ኮይንና ንሓደ ህዝቢ ኣብ ሓደ ባይቶ ናቱ ብዙሕነት ናቱ መልክዕ ንምውካል ኣይኮነን ናይ መጀመርያ ዕላማ ነይሩ። እቲ ዕላማ እንታይ እዩ? ህግደፍ ካብ ኤርትራ ንምጉሓፍ እዩ እቲ ዕላማ። ንዕኡ ከዓ ናይ ቃልሲ ድሌት ዘለዎ፣ ኣብቲ ቃልሲ ክሳተፍ ዘለዎ ዝወሰነ፣ ዋጋ ክኸፍል ዝመረፀ ሰብ እዩ መጀመርያ ነቲ ቃልሲ ክጅምሮ ዘለዎ፣ ክቕፅሎ ከዓ ዘለዎ። ኣብ መወዳእታ ከዓ ነቲ ዝተረፈ ኣካል ናብቲ ቃልሲ እንዳሓወሰ ክኸይድ እቲ ቅኑዕ ኮይኑ ይስምዓካ ማለት እዩ። ግን ብኣንፃር ነዚ ዕድል እውን ኣይተዋህበን እቲ ባይቶ። ካብ መጀመርያ ኣብ ከምዚ ዓይነት ሓቂ ኩነት ከም ዘሎ ተጎስዩ ብዙሕነት ኣየረጋገፀን ተባሂሉ። ብርግፅ ክጅምር ከሎ ብዙሕነት ከረጋግፅ ኣይክእልን እዩ። መስርሕ እንከሎ እውን ሽዑ ንሽዑ ንብዙሕነት ከረጋግፅ ኣይክእልን እዩ። ስለዚ ነዚ ሕቶ እዚ ንምምላስ እዚ ባይቶ እዚ እንታይ ዓይነት ስትራተጂ ወይ ከዓ መንገዲ ሒዙ ዘሎ? ሓደ ሰለስተ ሓቅታት ኣለዉ። ኩሉ ግዜ እዚ ባይቶ እዚ ክዛረበሎም ዝደሊ ብዛዕባ ብዙሕነት ቅድሚ ምዝራብና ኣብ ግምት ክኣትዉ ዘለዎም፣ እቲ ንብዙሕነት ክምጉተሉ ክዛረበሉ ዘሎ ኣካል ክፈልጦም ዘለዎ ሰለስተ ኣገደስቲ ነጥቢ ኣለዉ። ቁፅሪ ሓደ፣ እቲ ብዙሕነት ዝበሃል ዘሎ ኣርእስቱ ሰፊሕ ምዃኑ፣ ንብዙሓት ኣርእስታት ክንዮ እዞም ሕጂ ንዛረበሎም ዘለና ኣርእስታት ዘጠቓልል ምዃኑ ኣብ ግምት ክኣቱ ኣለዎ። እቲ ህዝቢ ክፈልጦ ኣለዎ በሃላይ እዩ። ንኣብነት ገለ ሰብ ኣውራጅኡ ወይ ድማ ብሄሩ ኣብቲ ምንቅስቓስ ስለ ዘየለ ብዙሕነት የለን እንተ ደኣ ኢሉ፣ ኣርእስቲ ናይ ብዙሕነት ንሱ ጥራሕ ኣይኮነን። ኣርእስቲ ናይ ብዙሕነት ጾታ ኣሎ፣ ፍልጠት ኣሎ፣ ናይ ቁጠባ መልክዕ ኣሎ፣ ቆላ ደጋ ኣሎ፣ ብሄር ኣሎ፣ ቋንቋ ኣሎ። ምስ ምዕባለን ሓርነትን ድማ ሓደ ህዝቢ እንዳዓበየ ክዓቢ ከሎ ናይ ባዕሉ ውሳነን ድሌትን ስለ ዝግለጽ ዝተፈላለየ ብዙሕነታት እውን ክመጹ ይኽእሉ እዮም። ሕጂ ብዛዕባ ብዙሕነት ክትምጉት ከለኻ ኣብ ቃልሲ ብዛዕባ ሓደ ሰፊሕ ኣርእስቲ ትዛረብ ከም ዘለኻ ኣብ ግምት ምእታው የድሊ ዝብል ኣረዳድኣ ኣለዎ። ካልኣይ ድማ ቅድሚ ብዛዕባ ብዙሕነት ንኣብነት ናብ ሓደ ማርጂናላይዝ ዝኾነ ኮንክሉዥን ወይ ከዓ ናብ ሓደ ዘተፋንና ኣርእስቲ ምብፃሕካ ኣብ ወፃኢ ሃገር ከም ዘሎ ዝቃልሲ ኣብ ወፃኢ ከም ዘሎ ከዓ ኣብ ግምት ምእታው ኣገዳሲ እዩ። እንታይ ዝሕግዘና ንባዕሉ እቲ ኣብ ወፃኢ ዘሎ ዝርግሐ ናይ ህዝብና እቲ ፕሮፖርሽን ወይ ከዓ እቲ ሮሸ ንብሎ ምዕሩይ ኣይኮነን። ንሓደ ኣርእስቲ ናይ ብዙሕነት ወይ ከዓ ንሓደ ናይ ብዙሕነት ኢሹ ኣምፃእ ኣቢልካ ውጥጥ ውጥጥ ኣቢልካ ኣረጋጊፀ ኣለኹ እዚ ንሄለይ መልክዕ ናይ ብዙሕነት ኣለኒ ክትብለሉ ዝድረኸካ ባይታ ኣይኮነን። ሳልሳይ ኣብ ናይ ቃልሲ እዋን ከም ዘለና ናይ ቃልሲ እዋን እዩ። ከምቲ ኣቐዲመ ዝጠቐስኩዎ እቲ ቃልሲ ናይ ባዕሉ መዐቀኒ ኣለዎ። ናብ ቃልሲ ኩሉ ግዜ ዝወሰነ ሰብ ዋጋ ክኸፍል ዝደለየ ሰብ ኣብቲ ናይቲ ቃልሲ ህሞት ምርዳእ ዝረኸበ ሰብ ነቲ ስርዓት ንምቅዋም ሪቨረሽን ምግላፅ ዝረኸበ ሰብ ክንቃለሶ ኣለና ዝበለ ሰብ ንሱ እዩ ናብቲ ቃልሲ ዝመፅእ። ሕጂ እዚ ንባዕሉ ደራቲ እዩ። ነቶም ኩሎም ኣብ ብዙሕነት ዘለዉ ሓቅታት ኣምፂኻ ብሓደ መዓልቲ ክትረጋግፆም ኣየኽእለካን እዩ ማለት እዩ። ግን እዚ ክብል ከለኹ ብዙሕነት ምስ ግዜ ተሰሪሕሉ ግን ኣይረጋገፅን እዩ ንምባል ማለት ኣይኮነን። ሕጂ እቲ ባይቶ ነዞም ሓቅታት እዚኦም ከም ፕሪኮንዲሽን ከም ባይታ ወሲዱ እንታይ ክንገብር ኣለና፣ ብዙሕነትና ሲ ብኸመይ ክረጋገፅ ይኽእል፣ ኣብቲ ቃልሲ እውን ክህሉ ኣለዎ፣ ክስርሓሉ ኣለዎ። ብዓብዪ ከዓ ኣብቲ ዓዲ ብዙሕነት መልክዕና ስለዝኾነ እንታይ ክንገብር ኣለና ኣብ ዝብል ኣብዚ እውን ሰለስተ ኣገዳሲ ነጥቢ ኣቐሚጡ ኣሎ። ቁፅሪ ሓደ ብዙሕነት መልክዕ ናይቲ ሃገር ምዃኑ ኣቐሚጡ ኣሎ። ንኩሉ ዋላ ኣብቲ ናትና ባይሎ ብዙሕነት መልክዕና ምዃኑ ውቃበና ምዃኑ እታ ኤርትራ ትበሃል ዓዲ ናይ ብዙሕነት ውፅኢት ምዃና ኣስሚሩሉ ኣሎ። እዚ እቲ ሕብረተሰብ ክፈልጦ ኣለዎ፣ ክመሃሮ ኣለዎ፣ ክሪኦ ኣለዎ፣ ክሕዞ ኣለዎ ኢልና ኣለና። ካልኣይ ድማ ኣፍ ደገታት ናይ ቃልሲ እዚ ናይ ህዝባዊ ፖለቲካዊ ምንቅስቃስ ኢልናዮ ዘለና ንኩሉ ኣርእስታት ናይ ብዙሕነት ክፉት ክኸውን ክኽእል ኣለዎ። ንኣብነት ኣብ ሓደ ከተማ ዝተፈላለየ ዓይነት ናይ ብዙሕነት ኣርእስቲ ዘለዎ ህዝቢ እንተ ደኣ ሃልዩ ናብቲ ቃልሲ ኣብ ዝመፀሉ ግዜ በቶም ኣርእስታት እቲኦም ፈፂሙ ካብቲ ቃልሲ ንኸይድፋእ ንኸይእለ ዝኾነ ዓይነት ተፅዕኖ ከይበፅሖ ክረጋገፅ ክኽእል ኣለዎ። እዚ ክስርሓሉ ክኽእል ኣለዎ። ኣብቲ ከተማ ዘሎ ህዝባዊ ምንቅስቃስ ከረጋግፅ ኣለዎ በሃልቲ ኢና። ስለዚ እቲ ኣፍ ደገታት ቃልሲ ክፉት ክኸውን ክኽእል ኣለዎ። ዝኾነ ሰብ ኣብ መንጎና ብሰንኪ ዓዱ ወይ ከዓ ትውልዱ፣ ብሄሩ፣ ፆትኡ፣ ፍልጠቱ፣ ኣቃውምኡ፣ ዝተፈላለየ ዓይነት ነቲ ንብዙሕነቱ ንዕኡ ዝገልፁ ማለት እየ። በዞም ምኽንያት እዚኦም እንተ ደኣ ካብቲ ቃልሲ ዝድፋእን ዝህረምን ዝጎግን ሃልዩ እዚ እቲ ባይቶ ክፃወሮ ኣይክእል፣ ፈፂሙ ኣይፈቅድኒ፣ ብመትከል ኣይፈቅድኒ፣ ብሕጉ እውን ኣይፈቅድኒ ማለት እዩ። እቲ ሳልሳይ ድማ ነቶም ናይ ብዙሕነት ኣርእስታት ኣተኩሮ ጌርካ ከዓ ምስራሕ የድሊ ኢና ኣለና። ንኣብነት ደቂ ኣንስትዮ ኣብ ሓደ ከተማ እንተ ደኣ ውሑዳት ሃልየን፣ ተሳትፎ እንተ ደኣ ውሑድ ሃልዩ፣ ብሓደ መዓልቲ ክትፈጥር ኣይትኽእልን ኢኻ። ክትሰርሓሉ ኢኻ ዘለካ። ጎስጓስ ክግበር ክኽእል ኣለዎ፣ ካምፔን ክግበር ክኽእል ኣለዎ። ኣብቲ ቃልሲ ዝርዕም ህዝቢ ክርከብ ክኽእል ኣለዎ። ብሄራት በሎ ኣብቲ ዝተረፈ ኣርእስታት ከምኡ ማለት እዩ። ሕጂ እንታይ እዩ እዞም ሰለስተ ሓቅታት እዚኣቶም ምስ ግዜ እንተ ደኣ እንዳስራሕናሎም መፂና ብዙሕነትና መልክዕና ምዃኑ እንተ ደኣ ኣሚንና፣ እቲ ቃልሲ ድማ ንኩሎም ናይ ብዙሕነት ኣርእስቲ እንተ ደኣ ክፉት ኮይኑ እሞ ኣብቶም ኣርእስታት ናይ ብዙሕነት ድማ ተግባራዊ ስራሕ እንተ ደኣ ሰሪሕና እቲ ቃልሲ እውን ገለ ክፋል ካብቲ ናይ ዓድና መልክዕ ከንፀባርቕ ክኽእል እዩ። ብዓብዩ ከዓ እቲ ዓዲ ሰትል ምስ ኮነ፣ ሃገር ምስ ተረጋግአ፣ ቀፃልነት ሃገር ውሑስ ምስ ኮነ ብዓብዩ እቲ ንሕና ንፀምኦን ንጠምዮ ናይ ብዙሕነት መልክዕ ብልዕልና ሕጊ ወይ ከዓ እቲ ሩል ኦፍ ሎው ዝበሃል ንሱ ከረጋግፆ እዩ ኢልና ንኣምን። ሓረጉ። ኣራይ የቐንየለይ ተስፋ ህይወት። ኣቶ ልኡል ናባኻ ክምለስ እየ። ናይ መፃኢ ቀረባ ናይ ብዙሕ ዘይኮነስ ናይ ቀረባ መደብኩም እንታይ እዩ ዘሎ ሕጂ? ትምለሱ ዲኹም ንዲሲ ዋላ ቴክሳስ ወሲዳታ እያ ኩሉ እቲ ናይ ይኣክል ድምፂ? ያ፣ ናይ ቀረባ መደብና ክንምለስ ኢና። ኤይዘር ንዲሲ ኦር እቲ ባይቶ ዝመረፆ ከተማ ማለት እዩ። ግን ሞስት ፕሮባብሊ ዲሲ ክኸውን ይኽእል እዩ ዝብል እምነት ኣለኒ። ክንምለስ ኢና። ልክዕ ከምቲ ዝሓለፈ ናይ ክንምስረት ከለና ዝነበርናሉ፣ ሕጂ ከዓ ናይ ሓደ ዓመት ስታይን ኣቢልና። ባይዘወይ እዚ ቆይሙ ዘሎ ኣባል ባይቶ ሕጂ ናይ ሓደ ዓመት ተርሚ ሒዙ እንዲ ቆይሙ። ብኡ መሰረት እውን ከተማታት ወከልተን ክትክኣ ስለ ዘለወን ናይ ምትኽኻእ ስነ ስርዓት እውን ክግበር እዩ። ብመሪሕነት ደረጃ እውን ሓድሽ መሪሕነት ክቐውም እዩ። ብኡ መሰረት እዚታት ንክነተግብር ብዓብዩ እውን እቲ ናይ 24 ጉንበት ኣጋጣሚ ብናይ ቃልሲ መንፈስ ክንጥቀመሉ ስለ ዘለና ክንምለስ ኢና ዝብል እምነት ኣለኒ። ምናልባት ግን እታ ውሳኔ ዲሲ ድያ ክትከውን ትብል እቲ ባይቶ ክውስና ስለ ዘለዎ ናብኡ ክገድፋ። ካልእ እቲ ናይ ቀረባ መደብና ንብሎ ብስሩዕ እቲ ክንገብሮ ዘለና ናይ ጎስጓስን ውደባን ስራሓት ብዝሓየለ መልክዑ ተጠናኺሩ ቀፂሉ፣ እተን ዘይተኻተታ ዘለዋ ከተማታት እውን ክኣትዋ ከም ዘለወን ክንገብር ኢና። ኣብዛ ናይ ዳላስ ከይጠቐስናያ ዝሓለፍና ሰለስተ ካልኦት ተወሰኽቲ ከተማታት ብተዓዛብነት ዝተሳተፋ ነይረን እየን። ናተን ጥርናፈታት መስሪተን ግን ከዓ ኣብዚ ባይቶ ዘይተኻተታ ኣብቲ ናይ ዳላስ ኣኼባና መፅየን እቲ ዝነበረ ኩነታት ተዓዚበን ኣብ ቀረባ ግዜ ተወከልተን ክልእኻ ከም ዝኾና ቃል ኣትየን ዝኸዳ ሰለስተ ከተማታት ኣለዋ። በዓል መን እየን? ካበይ እዩ? ሓሊፍና እውን ሓንቲ ኦስተን ቴክሳስ እያ፣ ካልኣይቲ ባልቲሞር ካብ ሜሪላንድ፣ ሳልሰይቲ ከዓ እዚኣ ሚኒያፖሊስ ካብ ሚኒሶታ። እዚኣተን ተወከልተን ልኢኸን ብተዓዛብነት ተሳቲፈናና ነይረን። ሆፕፉሊ ብዝቐረባ ግዜ ክፅንበራና ንፅበየን ኣለና ማለት እዩ። ብኡ መንፅር ተን ካልኦት ከምኡ ዘይበፅሓ ዘለዋ ከተማታት ንዓተን እውን ብቐረባ እንዳተኸታተልና፣ እቲ ኣድላይ ተኮይኑ እውን ኣካላዊ ጉዕዞ እውን እንዳተገብረ ክጓሳጎሳሉ ዝኽእላ ኩነታት ንምፍጣር እዩ። ተወሰኻ እምበር ዝጎደላ የለዎን ሓቀይ? ስጋብ ሕጂ ዝተወሰኻ እምበር ዝጎደላ የብልናን። ሓንቲ ናይ ካናዳ ከተማ ነይራህና ምሳና። እታ ከተማ እሳ ምስ ናይ ካናዳ ጥርናፈ ስለ ዝኸደት ብሰናይ ድሌት ናታ ካብዚ ናይ ባይቶ ናወፅያ። ሕጂ እቲ ባይቶ ይኣክል ሰሜን ኣሜሪካ ዝበሃል ዝነበረ ባይቶ ይኣክል ሕቡራት መንግስታት ኣሜሪካ ከምኡ እዩ ኮይኑ ዘሎ። ሕጂ ንሳ ምስ ከደት ኢና 36 ዘለና። ካብተን ዝበልኩ ከዓ ኣብ ቀረባ ግዜ ክፅንበራና ንፅበየን ኣለና። ካብኡ ሓሊፉ ሕጂ ዝያዳ ንኸነምፅእ እቲ ናይ ውደባ ስራሕ ንኸንቅፅል ኢና። ኣብኣ ልኡል ነግሪ መገድኻ ሕጂ ናይ ህዝቢ ምንቅስቃስ ኣብ ከተማታት ንብል ኣለና። ሬጅስትሬሽን ገለ ኣሎ ድዩ ማለት ድዩ? ሰብ ኣባልነት ይምዝገብ ይኸፍል ድዩ? ከመይ እቲ ኣወዳድባ? እያ፣ ሕጂ እቲ ናይ ሬጅስትሬሽን ስራሓት በብከተምኡ እዩ ዝኸይድ። ብቐጥታ በዚ ባይቶ ዘይኮነ በቶም ተወከልቲ ናይ ባይቶ ካብተን ከተማታት ዝተለኣኹ ኣብቲ ከተማ ዘሎ ደላይ ፍትሒ ክምዝገብ ከም ዘለዎ ብኡ መንፅር ከዓ እተን ከተማታት ነዚ ባይቶን ነቲ ኣብ ከተመአን ዘሎ ምንቅስቃስን ክገብርኦ ዝኽእላ ገንዘባዊ ሓገዝ፣ ካልእ ናይ ንዋት ሓገዝ እውን ብኡ መንፅር ክግበር ስለ ዘለዎ እቲ ሬጅስትሬሽን በተን ከተማታት በር እዩ። ብደረጃ ባይቶ ይኣክል ሲ ነዚ ዝመስል ቅጥዒ ኣሎ ድዩ የለን? ሓደ ኣባል ኣብዚ ናይ ይኣክል ምንቅስቃስ ክሳተፍ ተደልዩ ሓደ ሰብ ሲ ከማልኦ ዝግብኦ ግቡኣት ኣሎ ድዩ? ሕራይ ተስፋ ህይወት። ሓደ መሰረታዊ ሓቂ ወይ ከዓ እቲ መዐቀኒ እንታይ ክንወስድ ይከኣል ይመስለኪ ሓረጉ? እዚ ባይቶ እዚ ከም ነዚ ቃልሲ ነዚ ከተማታት ማእኸል ዝገበረ ውደባ ወይ ከዓ ህዝባዊ ምኻብ ከመይ ገይሩ ሰሪዕዎ ዘሎ መስለኪ? ኣብ ዝኾነ ከተማ ሓደ ህዝባዊ ምንቅስቃስ ክህሉ ኣለዎ ኢሉ እዩ ኣቐሚጥዎ ዘሎ። እዚ ከዓ ካብ ዝተፈላለየ ናይ ምጉንናስ ባእሲ ወይ ከዓ ናይ ምፍልላይ ነገር ንምርሓቕ ተባሂሉ ዝተቐመጠ እዩ። ስለዚ ኣብ ሓደ ከተማ ዘሎ ኤርትራዊ ብዝተኻእለ ሓደ ሽግር፣ ሓደ ሃገር፣ ሓደ ሕብረተሰብ እውን ስለዝኾነ፣ ጸላኢኡ ከዓ ሓደ ስርዓት ኢሳያስ ስለዝኾነ፣ ህዝባዊ ጥርናፈ ክሳዕ ዝበልናዮ ከዓ ኩሉ ዓይነት ኣብቲ ከተማ ዘሎ ስምዒታት፣ ኣረዳድኣ፣ ብዙሕነት ከተሓዋወስ ስለ ዘለዎ ሓደ ህዝባዊ ድምፂ ክፈጥር ኣለዎ ኢልና ኢና ሕጂ ከም ሓደ መዐቀኒ ኣቐሚጥናዮ ዘለና ማለት እዩ። ስለዚ ኣብቲ ከተማ ዘሎ ህዝቢ፣ ኣብቲ ከተማ ዘሎ ኤርትራዊ ከምቲ ኣቐዲምና ዝበልናዮ፣ ከም ዝበልናኪ እቲ ብዙሕነት ናይቲ ህዝብና መልክዕ ኢልና ስለ ዝኣመናሉ እንታይ ዓይነት ኣረዳድኣ፣ እንታይ ዓይነት ኣጠማምታ ኣለዎ፣ እንታይ ዓይነት እምነት ኣለዎ ብዘየገድስ ስርዓት ተረኣ ክእለ ዝደሊ ኮይኑ ኣብቲ ከተማ ዘሎ ህዝባዊ ምንቅስቃስ ናይ ምስታፍ መሰል ኣለዎ ማለት እዩ። ጥራሕ ነቲ ስርዓት ንምቅዋም ከም ሓደ ዜጋ፣ ከም ሓደ ኤርትራዊ ንነብሱ ኣዳልዩ ኣብቲ ህዝባዊ ምንቅስቃስ ክሳተፍ ኣለዎ ማለት እዩ። ሕጂ ብመሰረት እዚ ሕጂ ጸዲቑ ዘሎ ባይሎ ከተማታት ነቲ ምንቅስቃስ ኣተሓሒዘን ክኸዳ ናይ ባዕለን ወይ ከዓ ኣበርክቶ ዋላ ብመዳይ ንዋት ክህልወን ስለ ዘለዎ ኣብቲ ህዝባዊ ምንቅስቃስ ዝተጠርነፈ ሰብ ግን ምምዝጋብ ከድልዮ እዩ። ዓቕሚ ሰብና ምፍላጥ ከድሊ እዩ። ብኡ መጠን ከዓ ናብቲ ባይቶ ናቱ ኣበርክቶ ምምዛንን ምዕቃንን ከድሊ ይመስለኒ። እዚ ከዓ ኣብ ቀጻሊ ቀስ እንዳበልና ክንገብሮ ኢና ኢለ ይኣምን። ሕራይ፣ እታ ናይ ቀረባ መደብ ወዲእና ኢና እሞኒ ኣብ መወዳእታ ክትብልዎ ትደልዩ ኣብ ዝብል ክሰግር እየ። ኣቶ ልኡል፣ ብዙሕ ኢና ተዛሪብና ዘለና እሞ ኣብ መወዳእታ ክትብልዎ ትደልዩ ወይ ሃይላይት ክትገብርዎ ትደልዩ ቻለንጅ ብድሆታት እንተልዩ ጌርና ክንዓጹ። ሕራይ፣ ታንክ ዩ ሓረጉ፣ ታንክ ዩ ንዝሃብክና ግዜን ሰማዕትና እውን እንዳመስገንኩ ኣብ መወዳእታ ከም ሃይላይት ክንገብረሎም ኣለና ዝብሎም ኣነ ሕጂ ሓደ ኣብ ፍልልያትና ክንነብር የብልናን። ሕጂ እዚ ህዝባዊ ምንቅስቃስ እዚ ከም ንብሎ ዘለና ህዝባዊ እዩ። ተራኢ እውን ህላውነት ኤርትራን ቀጻልነት ኤርትራን ብኡ መንፅር እውን እቲ ዲሞክራሲያዊ ስርዓት ኣብ ምትካልን እቲ ዲሞክራሲያዊ ስርዓት ኣብ ምዕንባብን ኣተኲሩ ዝሰርሕ ዘሎ ህዝባዊ ፖለቲካዊ ምንቅስቃስ እዩ። ሕጂ ዝኾነ ሰብ ብዝተፈላለየ መልክዑ ነዚ ባይቶ ከጸልም ይፈትን እዩ። በቲ ዝደልዮ ኢንተረስት ስለ ዘይከደሉ ጥራሕ ናብ ናቱ መገዲ ስለ ዘይመጸሉ ጥራሕ ኣንጻር እዚ ባይቶ ዝኸደሉ ኩነታት ኣሎ። ሕጂ ኣብ ከምዚ ኣብ ናይ ቃልሲ መስርሕ ሓደ ኣብ ነንባዕልና ኣንጻራዊ ዓይነት መርገጺ ክንወስድ የብልናን። እቲ ዝኣመነን ነቲ ፕሮግራም ክምርሐሉ ኢሉ በዚ ሕጊ ናይዚ ባይቶ ተቐይደ ምስዞም ብጾተይ ኮይነ እዚ ዓይነት ዕላማ እዚ ክዕውት እየ ኢሉ ዝኣመነ ህዝቢ ተጠርኒፉሉ ዝቃለስ ዘሎ ምንቅስቃስ ስጋብ ዝኾነ ብዝተኻእለ መጠን እቲ ደገፍ ምግባርን ኣብኡ ተሳቲፍና ከዓ ብናይ ሓባር እምነትን ብናይ ሓባር ቅልጽምን እቲ ንደልዮ ዘለና ለውጢ ንምርግጋጽ ምስራሕ እቲ ቀዳማይ ምርጫና እዩ። እዚ እንድሕር ዘይኮይኑ ከዓ ኣንጻር ናይዚ ተጀሚሩ ዘሎ ከይዲ ምኻድ ከዓ ካልእ ናይ ውድቀት ውድቀት ስለ ዝኾነ ካብዚ ዓይነት መገዲ ክንቁጠብ ሓደራ ብል። ምኽንያቱ ንሕና ኣንጻር ዝኾነ ይኹን ውዳበ ኣይኮናን። ናይቶም ዝጸንሑ ፖለቲካውያን ውድባት እውን ንሕና መመላእታ ናቶም ኮይንና ናቶም ሓገዝ ንገብር እምበር ንዓኣቶም ንጻባእ ዓይነት ጥርናፈ ኣይኮነን። ስለዚ በዚ መንጽር እዚ እቶም ካልኦት ነዚ ምንቅስቃስ እዚ ብነጋቲቭ ክጸልውዎን ከውድቕዎን ዝፍትኑ ካብ ከምዚ ክቁጠቡ ይደሊ። ካልእ ሓንቲ ሃገር እያ ዘላትና፣ ሓደ ህዝቢ ዘለና። እቲ ኩሉ ኣብ ኤርትራ ክለዓልን ክምለስን ንደልዮ ዘለና ሕቶታት ምስቲ ሕቶ ዲሞክራሲና ተተሓሒዙ ዝምለስ ሕቶ እዩ። ንኣብነት ብኣውራጃዊ ሕቶ ተላዒሉ ብዙሕ ዝዝረበሉን ካብቲ ሪያሊቲ ሓሊፉ ናብ ምትፍናን ዝኸደሉን ኩነታት ንዕዘብ ኣለና ኣብዚ ሶሻል ሜድያታት። እዚኣቶም ንዓና ፈላልዩ እቲ ንደልዮ ዘለና ዕላማ ንኸይንሃርም ዝገብር እምበር ሃገር ዘብፅሐና ኣጀንዳ ኣይኮነን። እዞም ኩሎም ምርጫታት እዚኦም እቲ ዲሞክራሲ ክነረጋግፅ ኣብ ንተኽሎ ሕገ መንግስትና ዝምለሱ ሕቶታት እዮም። ስለዚ በዚ መንፅር እቲ ሃገር ቀዳምነት ሂብና እቲ ሃገር ንምውሓስን ንሕና ከም ህዝቢ እውን ቀጻልነትና ንምርግጋፅን ክንቃለስ ከም ዘለና እየ መልእኽተይ ክሕልፍ ዝደሊ። ካልእ ምናልባት ኣብ ሶሻል ሜድያ ዝግበሩ ነገራት እቶም ዝገብሩ ዘለዉ ሰባት እውን ሓላፍነት ክወስድሎም ይግባእ እዩ። ካብኡ ሓሊፉ ንስኻትኩም እዞም ዓበይቲ ሜድያታት እውን ኣብ ከብዚ ዘተኮረ ዝያዳ ጎስጓስ ክትገብሩ፣ ራድዮ ኤረና ትገብርዎ ዘለኹም ስራሕ ኣዝዩ ዝነኣድ ኮይኑ፣ ዝያዳ ከዓ ነዞም ከምዚኦም ዓይነት ፈላለይቲ ርእስታት ነቲ ህዝቢ መኣዝኑ ዘጥፍኡ ዘለዉ ርእስታት መዕለቢ ንኽረኽቡን መእረምታ ንኽረኽቡን ምሁራት እንዳዓደምኩም፣ እቲ ሃገራዊ ራእይ ንጹር መርገጺ ዘለዎም ሰባት እንዳዓደምኩም፣ ብኸምዚ ዓይነት መልክዕ ነቲ ዝኸይድ ዘሎ ናይ ሜድያ፣ ናይ ማስ ሜድያ ፖሊሽን ዝፍወሰሉ ኩነታት ክንፈጥር ሓደራ ብለኩም። ንቐጻሊ ጉዕዞና ሓቢርና ክንሰርሕ እንዳተላበኹ ርሑስ ሓድሽ ዓመት ክብል ሕጂ እውን ደጊመ። የቐንየለይ ሓረጉ። የቐንየለይ ኣቶ ልኡል፣ ኣብ ልብና ኣሕድሮ። ተቐቢለ ኣለኹ እዛ ማዕዳኻ። ቢንያም እውን ሰምዓና ኣሎ። ሕራይ ኣቶ ተስፋ ህይወት፣ ኣብ መወዳእታ እንታይ ኢኻ ክትብል ትደሊ? ኣነ እንታይ እየ ክብል ዝደሊ፣ ሓፍትና ሓረጉ፣ ኩሉ ኤርትራዊ ክፈልጦ ዘለዎ ኣብዚ ሕጂ እዋን ዲሞክራሲ ጥራሕ ኣይኮነን ሕጂ ዘድልየና ዘሎ፣ ሕቶ ዲሞክራሲ ጥራሕ ኣይኮነን ዘዛርበና ወይ ከዓ ዘቃልሰና ዘሎ። ሕጂ ሕቶ ሃገር እንኮላ እዩ ዘቃልሰና ዘሎ። ሕቶ ሃገር ተሃለወና፣ ሕቶ ቀጻልነት ሃገር፣ ሕቶ ህዝቢ ይሃለወና እንኮላ እዩ ኮይኑ ዘሎ ሕጂ ማለት እዩ። ምኽንያቱ እዚ ስርዓት እዚ እንተ ደኣ ኣብቲ መወዳእታ ለቢስዎ ዘሎ ኣቃውማ ዓቂንካዮ፣ ክሳዕ ሕጂ ካብ ድሮ ናጽነት ጀሚሩ ክሳዕ ሕጂ ዝገበሮ ግብሪ ድማ በብሓደ እንተ ርኢኻዮ፣ ህልውና ናይቲ ዓዲ፣ ህልውና ናይቲ ህዝቢ፣ ህልውና ናይ ክብርታትና፣ ህልውና ናይቲ ኤርትራዊ ሃገራዊ መንነት ድለ ከም ዘይነበረ ኢኻ ትርኢ ማለት እዩ። ስለዚ ስርዓት ነዚ ነገር እዚ ኣይሰርሓሉን። ኣብ መወዳእታ ከዓ ዳርጋ ናብ ውድቀት ደረጃ ኣብፂሕዎ ኣሎ፣ ኣብ ሓደጋ ኣብፂሕዎ ኣሎ። ሃገር ክህልወና ከዓ እቲ ቃልሲ ይደሊ ኣሎ። ሕጂ እንታይ እየ ክብል ደልየ? እዚ እንተ ደኣ ኮይኑ እቲ ሓቂ፣ ንሕና ከም ህዝቢ ክቕድም ዘለዎ ነገር ቀዳምነት ከነቐምጦ ክንክእል ኣለና። ጉዳይ ሃገር፣ ጉዳይ ቀጻልነት ህዝቢ እንተ ደኣ ኮይኑ ኣብ ቃልሲ ጠሚርና ዘሎ፣ ኣብቶም ከምቲ ልኡል ዝበሎ ንኣሽቱ ኣርእስታት ወይ ከዓ ንኣሽቱ ፍልልያት ጥራሕ እንዳጠመትና፣ ነቲ ብዓብዩ ህልውና ቀጻልነት ዓዲ ሓደጋ፣ ብዓብዩ ሃገር ቀዳምነት ጌርና ንሰርሕ ኣለና። ጉዳይ ሃገር ኣድሕን ናይ መጀመርያ ዕላማ ኮይኑ ከም ዘሎ ንኹሉ ንጹር ክኸውን ደሊ ማለት እዩ። ስለዚ እንታይ እየ ክውስኽ ዝደሊ፣ በዚ ኣጋጣሚ ንሕና ከም ህዝቢ ምክብባርና ክምለስ ክኽእል ኣለዎ፣ ምትእምማን ክመጽእ ክኽእል ኣለዎ። ከም ህዝቢ ብሓደ ኮይንና ምስ ንቐውም ጥራሕ እዩ ቀጻልነት ናትና ሃገር ውሑስ ክኸውን ዝደሊ፣ ክመጽእ ክኸውን ዝኽእል፣ ብድሕሪኡ ኸዓ እቲ ዲሞክራሲያዊ ባይታ ዝኽእል ማለት እዩ። ኣብ መወዳእታ ክልተ ነጥቢ ክውስኽ ደሊ፣ ንሱ ኸዓ እንታይ እዩ? እዚ ዘሎ ሕጂ ቃልሲ ሰብ ናብ ስልጣን ንምምጻእ ወይ ከዓ ሓደ ምትእኽኻብ ናብ ስልጣን ንምምጻእ ዝዓለመ ቃልሲ ኮይኑ ኣይስምዓንን። እዚ ኣብ ነፍሲ ወከፍ ኤርትራዊ ዘሎ እንታይ እዩ? ከም ህዝቢ ንሃሉ፣ ንሕና ንቐጽል። ስለምንታይ ንሕደግ መንነትና? ብስም ዓድና ዝተገብረ ቃልሲ ዝተኸፍለ ዋጋ ብዓይንና ርኢናዮ። ሕጂ ድማ ኣብ ቅድሚ ዓይንና ኸዓ እቲ ዝተኸፍለ ዋጋ ተረሲዑ ኣይከሰርናን ተባሂሉ ኣብ መወዳእታ ሃገር ንሕና ብዘይገመትናዮ መንገዲ ውሑዳት ካልኦት ብዝደለይዎ መንገዲ ክትከይድ ትድረኽ ኣላ ማለት። ሕጂ ኣብ ከምዚ ወቕቲ ንሕና ከም ህዝቢ ክንቀውም ኣለና። ሕጂ ክንሓብር ክንክእል ኣለና፣ ክንተሓሓዝ ክንክእል ኣለና። ሕጊ ዝበሃል ገዛኢ ኣብታ ምድሪ እዚ ንኹሉ ኤርትራዊ ተተርኡ ነናቱ ተራ ብምሃብ ኣበርክትኡ ክገብር ዘኽእሎ ሕጊ ዝበሃል፣ ሰባት ክቀያየሩ ከለዉ ንሱ ግን ጸኒዑ ዝነብር ንኹሉ ኸዓ ፍትሒ ዘምጽእ ሕጊ ስፍርኡ ክሕዝ እዩ እቲ ቃልሲ። እዚ እንተ ደኣ ዕላማና ጌርናዮ ኣብቶም ንሃገራውነትና ሓደጋ ዘውድቑ ኣርእስታት ብዙሕ ኣይክንሰርሕ ኢና ማለት እዩ። ኣብ መወዳእታ እንታይ ክውስኽ ደሊ፣ ኣብ ውሽጢ ዓዲ ዘሎ ህዝቢ እንታይ ክብሎ ደሊ፣ ስርዓት ኢሳያስ ሕጂ ተመሊስና ከምቲ ዓንተ ኣቐዲመ ዝበልክዎ ንኹሎም እቶም ንሱ ዝገበሮም ግብርታት ተራሪእኻዮ ስርዓት ኢሳያስ ኣንጻር ሃገራውያን እዩ። ካብ መጀመርያ ድሮ ናጽነት ዋላ እውን ኣብ ቃልሲ ጀሚርካ ንታሪኽ ጉዕዞ ናይቲ ቃልሲ ኩሉ እንተ ደኣ ደሚርካ ርኢኻዮ፣ እዚ ስርዓት እዚ ነታ ኤርትራ ኤርትራ ተባሂላ ክትቅጽል፣ ንኤርትራውነት ኤርትራውነት ኮይኑ ዓንቢቡ ክቕጽል፣ ክቕፅል፣ ሃገራውነትና ስፍርኡ ሒዙ ክቕፅል ፍሉይ ዝኾነ ድሌት ዝነበሮም፣ ወኒ ዝነበሮም ኤርትራውያን ንዕኦም ከጥፍኦም እዩ ፀኒሑ። ሕጂ ድማ ዋላ ኣብዚ ሕጂ ወቕቲ ንዕላማታት ናይቲ ስርዓት ዝቃወም ኩሉ፣ ብፍላይ ከዓ ዝተፈለየ ሃገራዊ ኤርትራዊ መንነት ዘለዎ፣ ወኒ ዘለዎ ኤርትራዊ በብሓደ ይውሰድ፣ ይጠፍእ እዩ ዘሎ። ሕጂ እቲ ሃገርሲ ይበርስ ዘሎ። እቲ ኤርትራዊ ሃገራዊ መንነት ምስ ምጥፋእ ናይዞም ህዝቢ እዚኦም ወይ ከዓ ናይዞም ጀጋኑ እዚኦም ይበርስ ስለ ዘሎ፣ እቲ ህዝቢ ሕጂ ናብ ገዛእ ርእሱ ክጥምት ክኽእል ኣለዎ። ካብ ጎድኑ ኤርትራዊ ሓዉ ይውሰድ ኣሎ፣ ይእሰር ኣሎ፣ ይምቋሕ ኣሎ፣ ይመውት ኣሎ። ኣብ መወዳእታ ከዓ እቲ ኤርትራዊ ሃገራዊ መንፈስ ተዳኺሙ፣ ዕላማ ኢሳያስ ክውን ንምግባር እዩ እቲ ዕላማ። ነዚ ህዝብና ክነቕሓሉ ክኽእል ኣለዎ። ነዚ ህዝቢ ኤርትራ ክነቕሓሉ ክኽእል ኣለዎ። ካብ ሕጂ ንደሓር ምስዚ ሕጂ ኣብ ደገ ዘሎ ናይ ይኣክል፣ ከምኡ ድማ ኣብ ውሽጢ ዓዲ ኣሎ ተባሂሉ ንሰምዖ ናይ ይኣክል ድምፂ ቆራፅ ስጉምቲ ክወስድ ክኽእል ኣለዎ። እዚ ኤርትራውነትና ንምቕባር ኢሳያስ ንዓመታት ዝተሰርሓሉ፣ ንዓሰርተታት ዓመታት ዝተሰርሓሉ ወፍሪ ከብቅዕ ስጉምቲ ክንወስድ ክንክእል ኣለና። እዚ ክብል ደሊ ሓረጉ፣ የቐንየለይ። ኣቶ ተስፋሂወት ኪዳነ፣ ኣቶ ልኡል ዘውደን ብሽም ሰማዕቲ ሬድዮ ኤረና የመስግነኩም። የቐንየለይ፣ ክብረት ይሃበለይ። እዚ ድምፂ ራድዮ ኤረና እዩ። ክቡራት ሰማዕቲ ሬድዮ ኤረና፣ ምስ ኣቦ ወንበር ባይቶ ይኣክል ሕቡራት መንግስታት ኣሜሪካ ኣቶ ልኡል ዘውደን ምስ ሓላፊ ክፍሊ ዝምድናታትን ተሓላቕነትን እቲ ባይቶ ዝኾነ ኣቶ ተስፋሂወት ኪዳነን ዝገበርክዎ ካልኣይን መወዳእታን ክፋል ቃለ መጠይቕ ኣብዚ ተወዲኡ ኣሎ። ብኻልእ መደብ ክንራኸብ ኢና። ክሳብ ሽዑ ሰናይ ቅነ።